ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይዚ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ዕልቕልቕ ሊብያ ብውሕዱ 5300 ሰባት ከም ዝሞቱ ተረጋጊጹ። ትግራይ ኣባል መሪሕነት ዞባ ደቡብ ተቐቲሉ። ኪም ንፑቲን ኣብ ቃልሲ ኣንጻር ሃጻይነት ብሓባር ንጽናዕ ክብል ተዛሪቡን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ኪም ንፑቲን ኣብ ቃልሲ ኣንጻር ሃጸይነት ብሓባር ንጽናዕ ኢልዎ። መራሒ ሰሜን ኮርያ ኪም ዮን ኡን ብድርዕቲ ወተሃደራዊት ባቡር ተጓዒዙ ሩስያ ድሕሪ ምእታዉ ምስ ፕሬዚደንት ቭላድሚር ፑቲን ሎሚ ረቡዕ ብኣካል ተራኺቡ ከም ዝተዘራረበ ይንገር ኣሎ። እቲ መራሒ ምስ ፑቲን ቅድሚ ምርኻቡ ንጋዜጠኛታት ኣብ ዝሃቦ መግለጺ፣ ሰሜን ኮርያ ምስ ሩስያ ዘለዋ ክልተኣዊ ርክብ ቅድሚት ዝስራዕ ቀዳምነታ እዩ ክብል ምግላጹ ቴሌቪዥን ሩስያ ኣቃሊሓ። ንሱ ንዝምድና ሰሜን ኮርያን ሩስያን ቀዳምነት ሂብና ካብ ሕጂ ንደሓር ኣብ ቅድሚት እንሰርዖ ናይ ወጻኢ ፖሊሲና እዩ ኢሉ። ኣብቲ ልዑል ኣቓልቦ ማዕከናት ዜና ስሒቡ ዘሎ ሎሚ ኣብ ርሑቕ ምብራቕ ሃገር ሩስያ ኣብ ዝርከብ ቮስቶኪኒ ኮስሞድሮም ኣብ ዝጀመረ ርክቦም፣ ፑቲን ክቡር ኣቦ ወንበር፣ በቲ ዝተማማዕናዮ መሰረት ኣብዚ ግዜ እዚ ኣብዚ ቦታ ክርእየካን ክቕበለካን ምኽኣለይ ኣዝየ ሕጉስ እየ ብምባል እንቋዕ ደሓን መጻእካ ኢልዎ። እቶም መራሕቲ ንመወዳእታ ግዜ ብኣካል ዝተራኸብሉ ኣብ 2019 ኣብታ ንሸነኽ ደቡብ እትርከብ ወደባዊት ከተማ ቭላዲቮስቶክ እዩ። ኪም ብወገኑ ነቲ ኣብ ሩስያ እንገብሮ ዑደት ከምዚ ዓይነት ኣቓልቦ ምሃብካ ኣዝየ እየ ዘመስግን ብምባል ኣብቲ ኣንጻር ሃጸይነት እነካይዶ ቃልሲ ብሓባር ከም እንጸንዕ ርግጸኛ እየ ክብል ወሲኹ ተዛሪቡ። ኣብቲ ክልቲኦም መራሕቲ ዘካየድዎ ቀጥታዊ ርክብ፣ ኪም ንፑቲን ንወራር ሩስያ ኣብ ልዕሊ ዩክሬን ከም ዝድግፍ ክነግሮ ተሰሚዑ። ንሱ ኣብ ዘረብኡ፣ ሩስያ ልኡላውነታን ጸጥታን ኣንጻር ገበትቲ ሓይልታት ንምክልኻል ቅዱስ ቃልሲ እያ ተካይድ ዘላ ኢልዎ። ሰሜን ኮርያ ንኹሉ ውሳኔታት ፑቲን ትድግፍ ክብል እውን ወሲኹ ገሊጹ። ክልቲኦም መራሕቲ ኣብቲ ቦታ ዝርከብ መደበር ጠፈር ሩስያ ከም ዝበጽሑን ፑቲን ንኪም ኣብቲ ቦታ ዝርከቡ መሳለጥያታትን ሓደ ብሓደ ከርእዮን ክገልጸሉን ተራእዩ። ሩስያ ኣብ ፈተነ ሳተላይት ዘይተዓወተት ሰሜን ኮርያ ሳተላይት ንምህናጽ ክትሕግዝ ድያ ንዝብል ሕቶ፣ ፑቲን እዚ ስለ ዝኾነ ኢና እኮ ናብ ቮስቶክኒ ኮስሞድሮም መጺና ዘለና ክብል ምላሽ ሂቡ። ሰሜን ኮርያ ኣብዚ ዓመት ክልተ ፍሹል ፈተነታት ምውንጫፍ ሳተላይት ምክያዳ ይፍለጥ። እታ ሃገር ኣብዚ ዓመት ክልተ ግዜ ዘካየደቶ ፈተነታት ሳተላይት ስለያ ናብ ጠፈር ንምእታው ፍሽለት እኳ እንተጋጠማ፣ መደብ ሳተላይታ ንምምዕባል ኣበርቲዓ ክትሰርሕ እያ ጸኒሓ። ኣብ ግንቦት ዝተገበረ ፈላሚ ፈተነ፣ እሳት ሳተላይት ድሕሪ ምብጋሳ ነዊሕ ከይጸንሐት ናብ ባሕሪ ክትወድቕ ተራእያ። ኣብ ዝሓለፈ ወርሒ ዝተኻየደ ካልኣይ ፈተነ ከኣ ኣብ ሳልሳይ መድረኽ በረራኣ ፈሺላ። በዚ ከኣ ሰሜን ኮርያ ነቲ ኣብ ዝመጽእ ወርሒ ፈተነ ሳተላይት ከተካይድ ውጥን ዘለዋ ኮይኑ፣ ብሓፈሻ ንመደባታ ካብ ሩስያ ሓገዝ ትደሊ። ሩስያ ከም ኣምሳያ ናይዚ ኣብቲ ኣብ ዩክሬን ተካይዶ ዘላ ኲናት ካብ ሰሜን ኮርያ ወተሃደራዊ ኣጽዋር ትደሊ። ኣብ ስምምዕ ኣጽዋር ክትዛተዩ ዲኹም ዝብል ሕቶ ዝቐረበሉ ፑቲን፣ ኩሎም ጉዳያት ኣብ መኣዲ ዘተ ኣለዉ ክብል እዩ መሊሱ። ሩስያ ኣብዚ እዋን ብመሰረቱ ብዙሕ ተተኮስቲ የድልያ ከም ዘሎ ተንተንቲ ይገልጹ። ነዚ ክትምልስ ድማ ሰሜን ኮርያ ምዃና ይግመት። እታ ሃገር ንሩስያ ጠያይት፣ መዳፍዓት፣ ሚሳይላትን ከይተረፈ ክትህባ ምዃና ተመራማሪ ሰሜን ኮርያ ፕሮፌሰር ኪም ዶንግ ዩፕ ንቢቢሲ ገሊጹ። እታ ሃገር ብዓሰርተታት ሚልዮናት ዝቑጸሩ ከበድቲ ኣጽዋራትን ሮኬታትን ከም ዘለዋ ግምታት ይሕብሩ። ሰሜን ኮርያ ድሕርቲ ኣብ 1953 ዘብቅዐ ኲናት ኮርያ ዝኾነ ኲናት ኣካይዳ ስለ ዘይትፈልጥ፣ ኣዝዩ ብዙሕ ዕቑር ኣጽዋራት ከም ዘለዋ ዘጠራጥር ኣይኮነን ብምባል ብዙሓት ይኣምኑ። ፕሮፌሰር ኪም ነዞም ናይ ቀደም ኣጽዋር ንሩስያ ንምሃብ ንዓቕሚ ምክልኻል ሰሜን ኮርያ ብዝኾነ መንገዲ ከም ዘይጸልዎ ይገልጽ። ኣብዚ ቀረባ እዋን ኣብ ዝተኻየደ ወተሃደራዊ ሰልፊ፣ ሰራዊት እታ ሃገር ዘመናዊ ኣጽዋር ዓጢቑ እዩ ተራእዩ። ብዘይካዚ ኣጽዋር ኮርያ ብዓቢኡ ኣብ ስርዓታት ኣጽዋር ሶቭየት ዝተመርኮሰ ስለ ዝኾነ፣ እዚ ድማ ኣጽዋር ሰሜን ኮርያ ብዓቢኡ ምስ መሳርያታት ሩስያ ዝሰማማዕ ይገብሮ። እዚ ሎሚ ዝጀመረ ርክብ ክልቲኦም መራሕቲ፣ ላዕለዋት ዲፕሎማሰኛታት፣ ወተሃደራዊ ኣዘዝትን ዘሳተፈ ኮይኑ፣ ኣብ መንጎ ክልቲኦም መራሕቲ ክካየድ ዝኽእል ዓይነት ዝርርብ ዘርኢ ምዃኑ ይግለጽ። ፑቲን ካብ ሞስኮ ርሑቕ ተጓዒዙ ንሚኒስተር ምክልኻል ሰርጌይ ሾይጉን ሚኒስተር ጉዳያት ወጻኢ ሰርጌይ ላቭሮቭን ክሕዝ እንከሎ፣ ኪም ብወገኑ ብኣዛዚ ህዝባዊ ሰራዊት ዳይሬክተር ክፍሊ ኢንዱስትሪ ኣጽዋር ሰሜን ኮርያ፣ ከምኡውን እታ ካልኣይቲ ወሳኒት ሰብ ኣብታ ሃገር ዝኾነት ሓፍቱን ካልኦትን ተሰንዩ ዑደት ዘካይድ ዘሎ። ቅድሚ ሕጂ ብማዕከናት ዜና ሩስያ ዝተሳእሉ ስእልታት ከም ዘመልከትዎ፣ ሓያል ምዃና ዝንገረላ ሓፍቲ መራሒ ሰሜን ኮርያ ኪም ዮንግ ኡን፣ ሓዋ ምስ ፑቲን ኣብ ዝገበሮ ቀዳማይ ርክብ እውን ኣሰንያቶ ነይራ። ንሳ ኣብዚ ዓመት ኣንጻር ኣሜሪካን ደቡብ ኮርያን በቲ ኣብ ከባቢ ሓውሲ ደሴት ኮርያ ዘካየደኦ ወተሃደራዊ ልምምደን ኣመልኪታ ተረርቲ መጠንቀቕታታት ብምግላጽ ኣርእስታት ዜና ኮይና ጸኒሓ እያ። ዕልቕልቕ ሊብያ ብውሕዱ 5300 ሰባት ከም ዝሞቱ ተረጋጊጹ። ብሰንኪ እቲ ኣብ ሊብያ ከተማ ደርና ኣጋጢሙ ዘሎ ዕልቕልቕ ዛጊት ልዕሊ 5000 ሰባት ከም ዝሞቱ ተረጋጊጹ ኣሎ። ኣብ ሊብያ ዝርከቡ ትካላት ምድሓን ህይወት ሬሳታት ናይቶም ብሱናሚ ዝመስል ውሕጅ ናብ ባሕሪ ተጸሪጎም ዝተወስዱ ግዳያት ንምውጻእ ይቃለሱ ኣለዉ። ብውሕዱ 5300 ሰባት ከም ዝሞቱ ሰብ መዚ ናይታ ኣዝያ ዝተሃስየት ከተማ ደርና ሓቢሮም። ማዕበል ባሕሪ ብቐጻሊ ሬሳታት ናብ ገማግም ይጉሕፍ ኣሎ ክብል ሚኒስትር ናይቲ ምብራቓዊ መንግስቲ ሊብያ ዝኾነ ሒሻም ቺክዋት ተዛሪቡ። ሰብ መዝን ህዝብን እቲ በቲ ባህርያዊ ሓደጋ ዝተጸለወ ከባቢታት ተወሳኺ ህጹጽ ሰብኣዊ ሓገዝ ክግበረሎም ይምሕጸኑ ኣለዉ። ኣብ ደርና ብሰንኪ ሓያል ህቦብላ ክልተ ዲጋታትን ኣርባዕተ ድልድላትን ድሕሪ ምፍራሱ መብዛሕትኡ ክፋል እታ ከተማ ጥሒሉ ይርከብ። ኣስታት 10,000 ሰባት ደሃዮም ጠፊኡ ከም ዘሎን ማሕበር ቀይሕ ወርሒ ብወገኑ ቁጽሪ ዝሞቱ ዝያዳ ክውስኽ ከም ዝኽእል ትጽቢት ይግበር። ካብ ግብጺ ገለ ሓገዛት ክመጹ ጀሚሮም እኳ እንተሃለዉ፣ ጻዕርታት ምድሓን ህይወት ግን ብሰንኪ ፖለቲካዊ ኩነታት እታ ሃገር ተዓናቒፉ ይርከብ። እታ ሃገር ኣብ ክልተ ተቐናቐንቲ መንግስቲ እያ ተኸፋፊላ ዘላ። ኣሜሪካ፣ ጀርመን፣ ኢራን፣ ጥልያን፣ ቀጠርን ቱርክን ካብተን ሓገዝ ሰዲደን ወይ ክሰዳ ድልዋት እየን ዝብላ ሃገራት እየን። ሰንበት ኣብ ድቕድቕ ዝበለ ጸልማት ዝተቐድሐ ቪድዮ ውሕጅ ኣብታ ከተማ እናተሓዋወሰ መካይንን ሰብን ድማ በቲ ውሕጅ ረዳኢ ስኢኖም ክሽገሩ የርኢ። ሰባት ናብ ባሕሪ ተጸሪጎም ክውሰዱ እንከለዉ፣ ካልኦት ህይወቶም ንኸድሕኑ ኣብ ናሕሲ ተንጠልጢሎም ዝተረፉ ዘሕዝን ዛንታታት እውን ኣሎ። በቲ ዝረኣኽዎ ሰንቢደ፣ ከም ሱናሚ እዩ ክብል እቲ ምብራቓዊ ሸነኽ እታ ሃገር ዝመደበሩ መንግስቲ ሊብያ ገሊጹ። ንሱ ንቢቢሲ ኣብ ዝሃቦ ሓበሬታ፣ ብሰንኪ ምፍራስ ሓደ ካብተን ብዶብ ከተማ ደርና ዝርከባ ግድባት፣ ሰፊሕ ክፋል እታ ከተማ ናብ ባሕሪ ተጎቲቱ ከም ዝኣተወ ሓቢሩ። ሓደ ሰፊሕ ከባቢ ዓንዩ፣ ብዝሒ ግዳያት ኣሎ፣ እዚ ድማ ኣብ ነፍሲ ወከፍ ሰዓት እናወሰኸ ይኸይድ ኣሎ። ኣብ ሊብያ ባይዳ ዝሰርሕ ሰራሕተኛ ረድኤት ቃሲም ኣልቃታ ንቢቢሲ ኣብ ዝሃቦ መግለጺ፣ መብዛሕትኦም ናብታ ከተማ ዝኣተዉ ቀንዲ መንገድታት ብሰንኪ ከቢድ ዕንወት ካብ ኣገልግሎት ወጻኢ ብምዃኖም፣ ረድኤት ዝህቡ ሰባት ናብ ደርና ንምብጻሕ ኣጸጋሚ ኮይኑ ከም ዘሎ ገሊጹ። እቲ ውሕጅ ስለምንታይ ከምዚ ዝበለ ከቢድ ዕንወት ከስዕብ ከም ዝኸኣለ ምጽራይ ተጀሚሩ ኣሎ። ነታ ከተማ ዳግም ንምህናጽ 412 ሚልዮን ፓውንድ ወይ ድማ 515 ሚልዮን ዶላር ባጀት ተሰሊዑ ኣሎ። ከተማታት ሱሳ፣ ኣልማርጅን ሚስራታን እውን በቲ ናይ ሰንበት ህቦብላ ዓንየን ኣለዋ። ምስ በዓል ቤቱን ንእሽቶ ጓሉን ብህይወት ዝተረፈ ራጃ ሳሲ ንማዕከን ዜና ሮይተርስ ኣብ ዝሃቦ ሓበሬታ፣ ኣብ መጀመርታ ብርቱዕ ዝናብ ጥራይ እዩ መሲሉና ነይሩ፣ ፍርቂ ለይቲ ግን ዓቢ ነትጒ ሰሚዕና፣ እቲ ዲጋ ፈሪሱ እዩ ኢሉ። ኣብ ቱኒዝያ እትነብር ሊብያዊት ጋዜጠኛ ኖራ ኣልጀርቢ ንቢቢሲ ኣብ ዝሃበቶ ሓበሬታ፣ ኩሎም ኣብ ደርና ኣብ ሓደ ህንጻ ዝነብሩ ኣስታት 35 ኣዝማዳ ብህይወት ከም ዘለዉ ፈሊጣ ኣላ። እቲ ህንጻ ዓንዩ፣ ስድራይ ግን ነገራት ከይገደዱ ክወጹ ክኢሎም፣ ሕጂ ኣብ ውሑስ ቦታ ኣለዉ ትብል። ኣብ ከተማ ደርና ጽሩይ ዝስተ ማይን ሕጽረት ናውቲ ሕክምናን ኣጋጢሙ ኣሎ። እቲ ኣብ ደርና ዝሰርሕ ዘሎ እንኮ ሆስፒታል ድሕሪ ሕጂ ሕሙማት ክቕበል ከም ዘይክእልን ኣብቲ ሆስፒታል ልዕሊ 700 ሬሳታት ኣለዉ ክብል ቃሲም ንቢቢሲ ሓቢሩ። እታ ብነዳዲ ሃብታም ዝኾነት ሰሜን ኣፍሪቃዊት ሃገር መራሒኣ ዝነበረ ኮሎኔል ሙዓመር ኣልቀዛፊ ኣብ 2011 ብሓይልታት ኔቶ ካብ ስልጣኑ ካብ ዝእለ ንደሓር ኣብ ዓሚቕ ዕግርግርን ምፍሳስ ደምን ተሸሚማ ትርከብ። እዚ ፖለቲካዊ ቅልውላው ድማ ንጻዕርታት ህይወት ኣድሕን ይዕንቅፍ ከም ዘሎ ተገሊጹ ኣሎ። ሊብያዊ ጋዜጠኛ ዓብደልቃድር ኣሳድ ክንሕግዝ ዝብሉ ወገናት ኣለዉ፣ እቲ ሓገዝ ግን ኣይመጸን ክብል ንቢቢሲ ተዛሪቡ። ጉጅለታት ንምድሓን ህይወት የለዋን፣ ኣብ ሊብያ ዝሰልጠኑ ረድኤት ዝህቡ የለውን። ኣብ ዝሓለፈ 12 ዓመታት ኩሉ ነገር ብዛዕባ ኲናት እዩ ነይሩ። መንግስቲ ትሪፖሊ 14 ቶን ዝምዘን ናውቲ ሕክምና፣ ልዕሊ 80 ሓካይም ፓራሜዲክስን ዝሓዘት ነፋሪት ሰዲዱ ኣሎ። ኣብ ውድብ ሕቡራት ሃገራት ፕሮግራም መግቢ ዓለም ምኽትል ዳይሬክተር ህጹጽ ኩነታት ብራያን ላንደር፣ እቲ ትካል ን5000 ስድራ ቤታት ዝኸውን ቀረብ መግቢ ከም ዘለዎ ገሊጹ። ካብ ቤንጋዚ ንምብራቕ ኣስታት 250 ኪሎ ሜትር ርሒቓ ኣብ ገማግም ባሕሪ እትርከብ ደርና፣ ብልሙዕ ጎቦታት ዞባ ጃባል ኣኽዳር ዝተኸበበት እያ። እቲ ከተማ ድሕሪ ውድቀት ገዳፊ ሓደ እዋን ዕጡቓት ዳዕሽ ዝዓስከሩላ እያ ነይራ። ድሕሪ ገለ ዓመታት ግን ብሓይልታት ጀነራል ኸሊፋ ሓፍታር ካብቲ ቦታ ተባሪሮም። እቲ ጀነራል ኣብዚ እዋን እዚ ብሰንኪ እቲ ውሕጅ ዝወረደ ጉድኣት ይግምግሙ ከም ዘለውን፣ እዚ ድማ ጽርግያታት ዳግማይ ክህነጹን ሓይሊ ኤሌክትሪክ ናብ ንቡር ክምለስን ጻዕርታት ይገብር ከም ዘሎ ገሊጹ ኣሎ። ትግራይ ኣባል መሪሕነት ዞባ ደቡብ ተቐቲሉ። ሓላፊ ማሕበራዊ ጉዳያት ዞባ ደቡብ ትግራይ ኣቶ ሳምሶም ተፈሪ ትማሊ ለይቲ ከም ዝተቐትለ ቤት ጽሕፈት ዞባ ደቡብ ትግራይ ንቢቢሲ ኣረጋጊጹ። ኣቶ ሳምሶም ንንውሕ ዝበሉ ዓመታት ኣብ ዝተፈላለዩ መንግስታውን ውድባውን ሓላፍነት ተዋፊሩ ከም ዘገልገለ ታሪኽ ህይወቱ ይገልጽ። ኣቶ ሳምሶም ናብ ዝዘናግዓሉ ዝነበረ ቦታ ድሕሪ ምኻዱ ሓደ ውልቀ ሰብ ናብ ደገ ጸዊዑ ብሽጉጥ ከም ዝቐተሎ ጸብጻባት ካብቲ ከባቢ ሓቢሮም። ቤት ጽሕፈት ፖሊስ ዞባ ደቡብ ኣብ ድልያን ክትትልን ይርከብ። ኣስከሬን ንምርመራ ናብ መቐለ ሆስፒታል ዓይደር ከም ዝተላእኸ፣ ድሕሪ ምርመራ ሎሚ ድሕሪ ቀትሪ ናብ ማይጨው ከም ዝተፋነወ ቤት ጽሕፈት ምምሕዳር ዞባ ደቡብ ትግራይ ገሊጹ። ኣቶ ሳምሶም ተፈሪ በዓል ሓዳርን ኣቦ ኣርባዕተ ቆልዑን ምንባሩ ድሕረ ባይትኡ የዘንቱ። ኣብቲ ክልል ስርዓት ኣልቦነት ነጊሱ ከም ዘሎን ሰብ መዚ ዘይፈልጥዎ ኣብያተ ማእሰርቲ ከይተረፈ ከም ዘሎ ግዝያዊ ፕሬዚደንት ኣቶ ጌታቸው ረዳ ኣብ ዝሓለፈ ሰሙን ገሊጹ ነይሩ እዩ። እቲ ኣቶ ጌታቸው ዝመርሖ ዘሎ ግዝያዊ ምምሕዳር ናይቲ ክልል ሙሉእ ብሙሉእ መንግስታዊ ቁመንኡ ክሕዝ ዘይምኽኣሉ እውን ነቲ ኩነታት ከም ዘጋደዶ ተዛሪቡ ምንባሩ ይዝከር። ሓይሊ ፖሊስ ካብ ላዕሊ ክሳብ ታሕቲ ንውልቀ ሓለፍቲ ዘይኮነስ ንህዝቢ ደው ዝብል ኮይኑ ከም ብሓድሽ ተወዲኑ ክቐውም ዘኽእል ምትዕርራይ ከም ዝተጀመረ እውን ተፈሊጡ ኣሎ። እቲ ኣብ ጸጥታ ዝረአ ዘሎ ጸገም ፖለቲካዊ ሕመቕ ከም ዝኾነ ዝገለጸ ኣቶ ጌታቸው፣ ውድቀት ግዝያዊ ምምሕዳር ዝምነዩ ዝተወደበ ምንቅስቓስ ዘለዎም ውልቀ ሰባት ኣለዉ ክብል ከሲሱ ነይሩ። ብመሰረት ቢሮ ፍትሒ ትግራይ ዘካየዶ መጽናዕቲ፣ ኣብ ትግራይ መንግስቲ ዘይፈልጦም ኣብያተ ማእሰርቲ ኣለዉ። ኣብ ግህሰት ሰብኣዊ መሰል ዝተዋፈሩ ሰባት ምእሳር ጀሚርና ኣለና። ኣብ ዝቕጽሉ ሒደት መዓልታት ድማ ብወፍሪ ናብ ቤተ ማእሰርቲ ከነእትዎም ኢና ኢሉ። ቅድሚ ሒደት መዓልታት እውን ኣብ ዞባ ሰሜናዊ ምዕራብ ትግራይ ወረዳ ጽምብላ ኣባላት ጸጥታ ንሓደ ሓረስታይ ወዲ 35 ዓመት መንእሰይ ብበትሪ ወቒዖም ከም ዝቐተልዎ ስድራ መዋቲ ገሊጾም ምንባሮም ይዝከር። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜናዊ መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።